ሰላም ክቡራት ተኸታተልቲ፣ ኣብ ዘለኹምዎ ሰላምን ጥዕናን ይምነ። እምበኣርከስ ከም ናይ ዝሓለፈ ትሕዝቶ እናተጻወትና እናተማሃርና ክንቅጽል ኢና። ሰላም ምክትታል። Wir haben das Schmetterling gesehen. ሽሜተርሊንግ ማለት ጽምብላሊዕ ማለት እዩ። gesehen ከዓ ናይ sehen ሕሉፍ እዩ። ንሕናስ ነታ ጽምብላሊዕ ርኢናያ ክንብል እንተ ኮይንና ሕጂ wir haben einen Schmetterling gesehen. Einen ንብል ማለት እዩ። Ich habe Stuhl in meinem Zimmer ትብል ዘላ እዚኣ ሕጂ እታ meinem ትብል ዘላ Zimmer ኣርቲክል ናታ das ስለ ዝወስድ meinem ንብል ኣለና። ዳቲቭ ክኸውን ኣሎ ማለት እዩ። ኣብ ኩርሲ ናተይ፣ ኣብ ገዛ ናተይ ሲ፣ ኣብ ናተይ ገዛ ሲ ኩርሲ የብለይን። Stuhl ማለት ኩርሲ ማለት እንዲ፣ habe ከዓ ምህላው ማለት እንተ ኮይኑ፣ ich habe የብለይን ክብል እንተኾንና ሕጂ Stuhl ኣርቲክል ናቱ der ዝወስድ keinen ንብል ሕጂ። Keinen ንብል። ምክንያቱ ኖመን ስለ ዝኾኑ ነዚ ማለት እዩ። Nicht ክንብል እንተ ደኣ ኮይንና ግን እዚ ቨርብ ክኸውን ኣለዎ ማለት እዩ። እዚ ኖመን እዩ። ምስ ኖመን፣ ich habe nicht Stuhl ኣይትብልን ኢኻ። እንታይ ደኣ? Keinen Stuhl ኢኻ ትብል። Keinen. Keinen. Die Großeltern lieben das Kinder. እቶም ስድራና፣ እቶም ስድራ ኣቦሓጎታትና ሲ፣ እቶም ቆልዑ ከም ዘፍቅርዎም ክትገልጽ እንከለኻ፣ die Großeltern lieben die Kinder፣ ቆልዑ ከም ዝፈትዉ ማለት እዩ። Die Kinder ከዓ die ስለ ዝወስድ die Kinder ንብል ማለት እዩ። Er isst das Fleisch። እቲ ፍላሽ ስጋ ከም ዘይበልዕ ክንገልጽ ኮይንና፣ ንሳ ፍላሽ ኣይትበልዕን እያ፣ ንሱ ፍላሽ ኣይበልዕን እዩ ክንብል እንተኾነ፣ er isst kein Fleisch። Er isst kein Fleisch። Keine ኣይትብልን ኢኻ። Er isst keine Fleisch ኣይትብልን ኢኻ። Er isst keinen Fleisch እውን ኣይትብልን ኢኻ። Kein። ምክንያቱ ፍላሽ ኣርቲክል das ስለ ዝወስድ ማለት እዩ። Wir haben das Geld። Geld ኩሎም መብዛሕትኦም እቶም ናይ Geld ክሪፕቶካረንሲ እንተኾኑ ብሓፂሩ እቶም ናይ Geld ዝኾኑ ብምልኦም das እዮም ዝወስዱ። ስለዚ እዚኣ ከዓ wir haben kein Geld፣ ገንዘብ የብልናን ክንብል እንተኾነ፣ ich habe kein Geld፣ ገንዘብ የብለይን ንብል። ብዙሓት እንተ ኮይንና ከዓ wir haben kein Geld ንብል ማለት እዩ። Kein። ኮንግራቱሌሽን፣ ሓሙሽተ ኮሬክት ኣንሰር መሊስና ኣለና። ስለዚ ደስ ይበልኩም። ንቐጽል። Thomas liebt das Vater። ኣቦኡ ነቦኡ ሲ ይፈትዎ እዩ ቶማስ ክንብል እንተ ደኣ ኮይንና፣ Thomas liebt seinen Vater። ሕጂ seinen der ስለ ዝወስድ seinen ከዓ ንብል ማለት እዩ። Seinen ፖሰሲቭ ፕሮኖመን እዩ ዝኾን ዘሎ እዚ። Seinen። Die Frau kauft das Brot። እታ ሰበይቲ ሲ ባኒ ገዚኣ ንብል እንተ ደኣ ኮይንና፣ die Frau kauft ein Brot ንብል። Ein das Brot ስለ ዝኾነ ein Brot ከዓ ንብል። Wir brauchen das Zucker, wir brauchen Salz። Zucker ኣርቲክል ናቱ der ስለ ዝወስድ ኣብ እንታይ ሽሙ ክኸውን ከሎ፣ ኣብዚ ኔጌቲቭ ኣርቲክል ክኸውን ከሎ ከዓ keinen ንኸውን ማለት እዩ። Keinen። Wir brauchen keinen Zucker, wir brauchen Salz ማለት ንሕና ስኮር ኣይኮንናን ንደሊ ዘለና፣ ንሕና ስኮር ኣይኮንናን ንደሊ ዘለና፣ እንታይ ኢና ንደሊ ዘለና? ጨው ኢና ንደሊ ኢና ንብል ከለና ማለት እዩ ንዛረበሉ እዚ። The nächste Frage. Wer hat das Wasser getrunken? እቲ ማይ መን ሰትይዎ ክንብል እንተ ደኣ ኮይንና፣ wer hat das Wasser getrunken? መን እዩ እዚ ማይ ሰትይዎ? እዚ ማይ እንተ ደኣ ሃልዩ፣ wer hat das Wasser getrunken? Wer hat das Wasser getrunken? Das Wasser getrunken. Lisa hat das Kinder, sie hat einen Hund. ንሳ ሲ ቆለውዕ የብላን። እንታይ ደኣ? ሓደ ከልቢ ዘለዋ ክንብል እንተ ደኣ ኮይንና ከዓ፣ Lisa hat keine Kinder ንብል። Keine፣ ምክንያቱ Kinder ኣርቲክል ናቱ die ዝወስድ ስለ ዝኾነ keine ከዓ ንብል ማለት እዩ። Sie mag das Torte። ንሳ ቶርታ ትፈቱ እያ ክንብል እንተ ደኣ ኮይንና፣ sie mag das Torte። Torte die ስለ ዝወስድ፣ sie mag eine Torte ንብል። Ich mag eine Torte ክንብል ንኽእል ኢና። Er mag eine Torte እውን ክንብል ንኽእል ኢና ማለት እዩ። ጥራሕ እቲ ፕሮኖመን ጥራሕ ንቕይሮ ማለት እዩ። Nächste, das Kind ist sehr klein። እቲ ቆልዓ ንእሽቶ እዩ ክንብል እንተ ደኣ ኮይንና፣ das Kind ist sehr klein። Sehr klein። Klein ማለት ንእሽተይ ማለት እዩ። Das klein። Das Tomate ist rot። እቲ ኮሚደረስ ቀይሕ እዩ። Die Tomate ist rot። Der Junge nimmt das Geld። እቲ መንእሰይ ነቲ ገንዘብ ወሲድዎ ክንብል እንተኾናስ፣ nimmt ማለት nehmen ዝወስድ፣ ምውሳድ ማለት እዩ። Geld ከዓ ገንዘብ ማለት እዩ። Der Junge nimmt das Geld። Thomas besucht heute das Freundin። Freundin ኣርቲክል die ስለ ዝወስድ ኣብዚ ከዓ seine ንብል ማለት እዩ። ቶማስ ሎም መዓልቲ በፂሕዋ ንፍሬንድን፣ ዓርኩ በፂሕዋ ንብል እንተኾና፣ Ich besuche heute meine Freunde ክብል ይኽእል እየ። እንተ ደኣ ቶማስ ተኮይኑ ከዓ Thomas besucht heute meinen ዘይኮነስ meine ኢኻ ትብል። ስለዚ ኣብዚ ከዓኒ Thomas besucht heute seine ማለት እዩ። ንሱስ ንዓርኩ ከም ዝበፅሓ ማለት እዩ። Besucht ንብል ኣለና። Besucht ስለ ዘሎ ማለት እዩ። Besucht ስለ ዘሎ seine ከዓ ንብል። Das Haus ist sehr klein ትብለላ። ሕጂ Haus ኣርቲክል das ስለ ዝኾነ das Haus ist sehr klein። ገዛ ሲ፣ Haus ሲ ብጣዕሚ ንእሽተይ እዩ ክንብል ተኾና das Haus ist sehr klein። Das። Thomas hat dash Auto ተልና ኣውቶ የብሉን ኮለና Thomas hat kein Auto። Ich habe kein Auto ከም ንብል Thomas hat kein Auto። ስለዚ ንኣብነት ፊዮሪ hat kein Auto ክንብል ንኽእል ኢና። ለምለም hat kein Auto ክንብል ንኽእል ኢና በቲ ናህና ቋንቋ ማለት እዩ። So Thomas hat kein Auto። ማኪናስ የብሉን ማለት እዩ። ቶማስ የብሉን። Mein Bruder macht dash Sport ትብል ዘላ ከዓኒ mein Bruder ሓወይስ ስፖርት ኣይሰርሕን እዩ ክብል ተኾይና mein Bruder macht dash Sport ትብል ዘላ ሕጂ keinen Sport እዩ። ምክንያቱ ስፖርት der ስለ ዝወስድ ማለት እዩ። Keinen Sport እዩ። ኣይሰርሕን እዩ። እቲ ዓርክሲ ich mach keinen Sport ኣይሰርሕን እዩ ማለት ንብል ማለት ንብለሉ ግዜ ከዓ keinen Sport ከዓ ንብል ማለት እዩ። Ich mag dash Apfel nicht። ኣነ ኣፕል ኣይፈቱን እየ ክንብል ተኾይና ich mag keinen Apfel nicht ዘይኮነ ክንብል ዘለና ሕጂ nicht ብድሕሪት ስለ ዘሎ፣ nicht ብድሕሪት ስለ ዘሎ እንታይ ክንብል ኣለና? እቲ ኣርቲክል ናይቲ ኣፕል እንታይ der ዝወስድ ኣብ ኣኩዛቲቭ ከዓ den ይኸውን። ስለዚ ich mag den Apfel nicht፣ ነዚ ኣፕል እዚ ኣይፈተኽዎን። Thomas hat dash Ahnung ይብል ኣሎ። Keine Ahnung፣ keinen Ahnung፣ እን kein ከዓ keine Ahnung ከዓ ማለት እዩ። ሓሳብ የብለይን። Ich hab keine Ahnung እንተ ኢልካስ ከምዚ ሓሳብ የብለይን ክትብል ትገልጽ ከለኻ Thomas hat keine Ahnung እንተ ኢልዎ keine Ahnung እንተ ኢሉ ከምዚ ሓሳብ ንዘይብሉ ሰብ ወይ ich hab keine Ahnung እንተ ኢልካ ሓሳብ የብልካን ማለት እዩ። ሓሳብ የብለይን ትብል። እታ ein ትብል ዘለና ከምቲ ኣቐዲምና ዝተምሃርናዮ እታ እዚኣ UN ትውድእ ኩሉ ግዜ ኣርቲክል ናታ der ትወስድ። ስለዚ keine ከዓ ትኸውን ማለት እዩ። Keine ከዓ ትኸውን መልሳ። ብዝተረፈ ኣሕዋተይ ንሎም መዓልቲ እውን እዚ ይኣኽለና መስለኒ። ኣብ ቀጻሊ ከዓ ቋል ትሕዝቶ ሰብ ንመጻኩም ሰላምን ጥዕናን ይምነ። ኣተባብዑኒ። ብዝተረፈ ግን ኣብ ዝመጽእ ከዓኒ ብደሓን ዝኾነ መታን ክመጸኩም ሳብስክራይብ ኣብ ኮመንት ሴክሽን ተጻሓፍኩም ለይካ ጽቡቕ ጽላእ እውን ኣይኮነን። ሰሰናዩ ንዓኹም። ኣብ ቀጻሊ ክሳብ ንራኸብ ጠጥዑ።